እቲ ትኽክለኛ ኣካይዳስ እንታይ እዩ እንድየ ዘቕምጥ ዘለኹ፣ ንኹላ እያ እዚኣ ትሰርሕ። ህወሓት ስለ ዝኾንና ጥራሕ ኣይኮናን፣ ግን ናትና ቅዋም ድማ ይገልጸ ኣለኹ እምበር ኣብ ኩሉ እያ ትሰርሕ ማለት እዩ፣ ንኹሉ እያ ትኸውን። ስለዚ ኩሉስ ብስርዓት እዩ ክኸይድ ዘለዎ ኢና ዘለና። ካብ ስርዓት ወፂእኻ እንተኸይድካ በዓል ዋና የብሉን ድሕሪ እንታይ ከም ዝፍጠር እዚኣ ንሪኣ ኣለና ኢና። ንፅባሒታ እኮ ኣጋጢሙ ሕዚ ዓዲግራት ኦፍ ኮርስ እያ ምስ ዋልድያ ተኣሳስር ምዃና ኣነ እውን ይፈልጥ እንድየ እቲ ከመይ ኢሉ ይተኣሳሰር ከም ዘሎ። ግን ንሱ ድዩ ከመይ ጌርና ስኢልና ንጥቃዕ መንኡ እኮ እዩ ነቲ መንግስቲ እውን ነቲ ውድብ እውን ኢኻ ትሓትት። ንፁህ ዜጋ ንምንታይ ትወቅዕ ኮይ ዝሕተት ካሊእ፣ እቲ ስጉምቲ ዝውስድ ዘሎ ድማ ካሊእ። ከምዚ ዝመሰለ ዓዲ ዲና ክንገብር ዘለና? ብፍላይ ድማ ከም ናይ ህወሓት መሓድሮ ከም ተጋሩ እውን ኮይንና ማለት እዩ። ከፊሉሉ እንዲ ብዙሕ ዘይከፈለ ቤተሰብ ድኸለ እዩ ብተኣሽሙ እንተወሲድካዮ። ሓው ዘመድ እኮ ኣብ ጎንደር ይኹን ኣብ ግዛዕ እኮ ክንደይ መስዋእቲ ከፊሉ እኮ እዩ፣ ክንደይ ቀቢሩ እኮ እዩ። ናቱ እንታይ ሕድሪ እኮ ኣለና እዩ። ናቱ ሕድሪ። እታ እዚኣስ ክንገድፋ ኣይንኽእልን ማለት እዩ፣ ዋላ እናተወቃዕና። ስቕ ኢልና ንሙት ግን ኣይኮነን። ክንመውት እንድዩ ዘይብልና። እንተጋጢሙና ኸ ናብታ ስርዓት። ሕምዚ ኢለ ሕዚ ንኣብነት እዛ ናይ ቀረባ ምስ ወልድያ እያ ትተኣሰር። ካብ ወልድያ ዝተኣሰሩ እንከለዉ። ስለዚ ብናይ ባዕሉ ናይ ዳኝነት ስርዓት ይኸይድ ማለት እዩ። ንሕድሕድ እስኪ ሕተተሎ ኢኻ ትብል። ክተምህር ከይትድገም ጽባሕ ማለት እዩ። ከይትድገም ኢኻ ትገብር እምበር፣ ዋ፣ ነዚ ወዓካ ናውዓኻ ከምኡ ዝበሃል እዩ ብስሩ። ከምኡ እኮ ዝበሃል የለን። ዋላ ናይ ክልተ ሰብ እውን እንተወሲድካ፣ እቲ ምቑዕ እንተኸይዱ ክቀታተል ክወዳዳእ እዩ ማለት እዩ። ካልእ የለን። ኣብ መንጎስ ብድገፍ ተባሂሉ ዝገላግል፣ ዘተዓረቕ ተኣሽሙ ክህሉ ከሎ። ነዚ መንግስቲ ዝኣቱ ማለት እዩ። ከምኡ ዓይነት ባዕልኻ ተኣሽሙ ይግበር። ምስቲ ዘሎ ስምዒታት ኣብዚ ክርደኩም ዘሎ እዚ እቲ ናይ ጸላኢ ምንቅስቃስ እውን ከም ዘሎ ክፍለጥ ኣሎ። ዘለና ናይ ተምሃሮ ናይ ገለ ጌርና ንውሰዶ። እታ ዕግርግር ክትፍጠር ዝደልዩ ንምንታይ እታ ስርዓት እያ ኮይልና እታ ዕላማ። ምስ እባ ተኣሲራ ንርኣዮ። ስርዓት ዲኻ ትመርጽ ወይስ ሕነ ምፍዳይ? ሓዲኡ ንሕዝ ኣለና። ሕነ ምፍዳይ ክኾነ ይኽእል ብዝኾነ ይኹን መለክዒ። እታ ስርዓት ተዘይሃልያ እኮ ብስሩ ሰላም ተዘይሃልዩ እኮ ኩሉ ነገር የለን። ኩሉ ነገር የለን። ኩሉ ነገር የለን። ሲልካ ቀቲልካ ክትነብር ኣይትኽእልን። እናተቐታተልካ ኢኻ ያው ይብተን። እቲ ናይ ሶማል ናይ ገለ ንብሎ ታሪክ ዝለዓል ንምንታይ ድዩ? ናብ ምቅታል ስለ ዝተኣተወ እኮ እዩ። ሶማልያ ማለት እዩ እቲ ዓዲ። ሕምስምስ ጎሳ ብጎሳ እኮ እዩ። እምበር ብቁፅሮም ብበዝሖም እኮ ውሑዳት እኮ እዮም። 8 ሚልዮን፣ 6 ሚልዮን እናሃለዉ እኮ እዮም። ግን ኣብ 20 30 ተበጣጢሶም። ህገወ ኣለቃ ዝመርሖ ማለት እዩ። ዋ፣ እዚ ዶ ዓዲ እዩ፣ ዓዲ ኮ ኣይነበረን። ክሳብ ሕዚ ትሪእዎ ኢኹም፣ ኣኽረርቲ እውን ተወሲኾምሉ። ዓዲ ኣይኮነን እኮ። ከይዳ ከይዳ ተተበቲና ናብኣ እያ ትኣቱ። ናብዚ እንተኣቲና ማለት እዩ። ናብዚ ከምዚ ዓይነት ከይዲ። ስለዚ እስቲ እታ ኣካይዳ መጀመርያ እታ ትክክለኛ ኣካይዳ እንታይ እያ ኢና ንብል ዘለና። ካብኡ ህወሓት ካሊእ ካሊእ ደሓር ክመፅእ እቶም ውድባት ማለት እዩ መንግስቲ። እታ ትክክለኛ ከም ሰብ ከም ዜጋ ሕነ ምፍድዳይ ኣይኮነን። ሕነ ምፍዳይ ኣይኮነን። ዘጥፈ እንተልዩ ክቐፃዕ ስጉምቲ ክውሰደሉ፣ እንተዘይተወሲዱሉ ክውሰደሉ ትሓትት ማለት እዩ። እቲ ስርዓት ጠቕላላ ሕማቕ እንተዘይኮይኑ ድማ ይድንጉ እምበር ክውሰድ እዩ። ስርዓት ተተበላሹ ካሊእ ዘረባ እዩ። ሰብ ብምቕታል ንሱ እውን ኣይትመልሶን ማለት እዩ። ናይ ስርዓት ጉዳይ እዩ ዝኾን ድሕሪኡ። ናይ ስርዓት ጠቕላላ እንተተበላሹ፣ እዚ ስርዓት ኣየኽብርን ማለት ሕጊ ኣየኽብርን ናብ ዝብል ተበፂሕኻ። ኣይ ኣብቲ ስጉምቲ ምውሳድ ደንጉዩ እንተልካ ግን፣ ዋ፣ ትድንጎ ኣለኻ እዩ ክበሃል። እዚ ነገር እዚ ክጎድአና እዩ፣ ከዋድአና እዩ። ስለዚ ዘጥፈአ ክሕተት ኣሎ ኢልካ ኢኻ። እንተ ደንጉዩ እውን ማለት ህወሓት እውን ክወስዶ ዝግባእ እውን ተደንጉዩ። ብሃገር ተወሲድካ ድማ በብከባቢኡ ድማ ዝሕተት ኣካል ኣሎ እዩ። ንሳ ኢኻ ተምፅእ። እታ ዋና ግን እታ ስርዓት ከዓ ቅድሚ ኩሉ ትሪኣ። ነታ ስርዓት ትጎድእ ስራሕ ኣይትገብርን፣ ዋላ መስዋእቲ ትኸፍል ማለት እዩ። ካሊእ እኮ ኣይኮነን። ንምንታይ ድዮም ኩሉ መስዋእቲ ከፊልና ዝበልና? ነይሩ እኮ እዩ፣ እቲ ናይ ጉና ታሪክ ትፈልጥዎ ትኾን ኢኹም። ዋ፣ እቲ ናይ ትግራይ ወዲእና ኢና፣ እንታይ ንገብር ኢሉ እኮ ነይሩ እዩ ተጋዳላይ መጀመርያ። ዋ፣ ትግራይ በይና ኣይትኾንን፣ መፂኡ ክትኾንና እዩ ደርጊ። እንደገና እናተጠናኸረ ኢልና ኢና ተኹሲ ኢና ዘለኣለም ክንነብር። መጨረሻ እውን ክስዕረና እዩ። ስለዚ እቲ ካልኦት ህዝብታት እውን ሓቢርና ክንቃለሰልና፣ ሕዚ ንሕና ዓቕሚ ስለ ዘለና ንእቶ እዩ። ተሓጋጊዝና ምስ ኤህደኑስ ምስ ካሊኡ። ስለዚ መስዋእቲ ንኸፍል። ምእንተ ትግራይ ክትለምዕ፣ ትግራይ ትለምዕ ኩልና እንተመፂና ኢና ካብ ዝብል መስዋእቲ ዝተኸፊሉ እዩ ብዙሕ ማለት እዩ። ስለዚ ሓደ ክልተ ሰብ ኣይኮነን፣ ካብኡ ንላዕሊ መስዋእቲ እውን ክንከፍል ንኽእል ኢና። ስለ ዝንደልዮ ኣይኮነን። ናብዚ ክንኣቱ ድዩ ነይሩና? ኣይንኣቱን። ክንኣቱ ኣይነበረናን። ዘሕፍር እኮ እዩ ናብኡ ምእታው። ናይ ውርደት ውርደት እዩ ዝበልኮ ክንኡ እዩ። እቲ ዓዲ ናብዚ ክእቶ የብሉን። ግን ክንመልሶ እዩ ዘለና እምበር ንሕና መጋድርቲ፣ ንሕና መባራዕቲ፣ ነዳዲ መወሰኽ ከምቶም ጸላእቲ። እቶም ጸላእቲ እዮም ዝደልይዋ ክዚኦም። ንሕና ናይ ጸላኢ ስራሕ ኣይንሰርሕን። ናታቶም ጫማ ኣይንረግጽ ዝበልኮ ክንሲ። ካብዚስ ክንወጽእ እዩ ዘለና። እቲኦም ከኣ ተኣረሙ ይበሃሉ። ዝበልካ ሕዚ ናይ ውድብ ናይ ገለ ናብኡ ሕዚ ክንኣይቱ ንሕድሕድ ውድብ ክንግምግም ኣይኮናን። ግን ሃገራዊ ሽግር ከም ዘሎ ትሪእዎ ዶ ኣለኹም? ሕዚ እቲ ዝበልካ ናይ ትግራዋይ ጥራሕ ድማ ኣይኮነን ዝበልኩ። ኣብ ኦሮሞ ሶማል ክንደይ ሰብ እዩ ሞይቱ? ክንደይ ሰብ ተፈናቒሉ? ምልዓሉ ግቡእ እውን ኣይኮነን። ብጣዕሚ ዘሕፍር። ኣብ ዝተፈላለዩ ቦታታት ትግራይ ጥራሕ ኣይኮነን ሞይቱ ወር ተወቒዑ። ክንደይ ብሄር እንዲዮም ናይ ደቡብስ ናይ ኣምሓራ ጠፊእኩም ድዩ እዚ? ኣብታ ናትና ጥራሕ ድያ እንተ ኣሽሙ ንገብር እዩ። ስለዚ ህወሓት ሓደ ትግራይ ተወቒዑ ወይ ሞይቱ ወይ ተፈናቒሉ ጥራሕ ኣይኮነን ክብል። ንሱ እውን ይሕሞ። እቲ ኦሮሞ ክፈናቐል ተሎ፣ እቲ ሶማል ክፈናቐል ተሎ፣ እቲ ኣምሓራይ ክፈናቐል ተሎ፣ እቲ ወላይታ ክፈናቐል ተሎ እውን ይሕመና ኣሎ። ስለዚ ዓብዪ ሕማም እኔና ኢና ንብል ዘለና። ኣብ ኩሉስ ሕማም እኒሄ። ነዚ ዝፍውስ መድሓኒት እዩ ዘድሊ። በታ ናይ ትግራዋይ ንበይና ፈሊኻ ብስሩ ንበይና መፍትሒ እውን የብላን ክንነግረኩም እምበር። ብህወሓት በይኑ ኣይትፍታሕን ክንፈልጥ ኣለና። ናይ ሃገር ሕማም እዩ ዝኒሄ። ከም ኢህወዴግ፣ ከም ፌደራል፣ ክልል ድማ ነናይ ባዕሉ ግደ ኣለዎ ማለት እዩ። ህወሓት እውን ናይ ባዕሉ ግደ ኣለዎ። ስለዚ እቲ ሽግር ናይ ብሓደ ኣይንዓኹሉ ኣሎ ዝበልክዎ ነዚ እዩ። ናብ ሰፈርካ ኣይኮነን ነእትዎ። ናይ ሰፈር ጉዳይ ኣይኮነን እዚ። ሃገራዊ ሽግር እዩ ዘለና። እቲ ሽግር ከዓ ፖለቲካ እዩ። ናይ ፖለቲካ ሽግር እዩ። ናይ ፖለቲካ ሽግር ትፈትሖ ብፖለቲካ እዩ። ንምንታይ ክነመዓራርዮ ስለ ንኽእል ዝበልናዮ፣ ከም ዝበልካዮ ጠቕላላ እንተሓሚቑ፣ ከምታ ናይ ቀደም ቃልሲ እያ ማለት እያ ክትኸውን። ስለ ዘይከኣል እኮ ኢና በረኻ ኣቲና። ጠቕላላ ነተወዲእኻዮ ማለት እዩ። እዚ ግን ናትና፣ ናይ ባዕልትና ስርዓት እዩ፣ ናይ ባዕልትና ሕማቕ እንዲና፣ ከምቲ ዝበልኩም ናይ ህወሓት ኢና ንዛረብ ዘለና። ካልኦት ድማ ሕማቕ ኣለዎም። ክሳብ ክንደየናይ ዝበለ የድሊ እቲ መጠን ግን ሕማቕ ኣለዎም። ተደማሚሩ እዩ ዝኩሉ ሽግር ፈጢሩ ዘሎ። ስለዚ ንሕና ናብተን ተኣሽሙ ኣይንኣቱን ማለት እዩ። ከምዚኣ ስለ ዝገበረ ከምዚኣ ንግበሮ እንተይኮነ ንሳ ክትግበር የብላን። እታ ብሕጊ ትሕትት ብሕጊ። ልዕሊ ኩሉ ግን ናብኡ ንምንታይ ንኣቱ እዩ? ናብኡ ንምንታይ ኣቲና? መን የእትዩና? ናብኡ ኣቲኻ ኢኻ። ንሳ ኸዓ ፖለቲካ እያ እንታ ዝበልኩ። ናይ ውሽጥና እውን እቶም ናይ ፀላእቲ እውን ኣለዉ ኣብ ገሊኡ። ግን እቲ ናትና እውን እኹል እዩ። እቲ ናትና ዘሎ ሕማቕ ሕዚ ኩሉ ሽግር ዝፈጥር እዩ። ተተሓሳስባ ኣቢሉ እዩ ሓሚቑ እዩ ዘሎ። ስለዚ ናብቲ መፍትሒ ኢና ነትኩር ማለት እዩ። ኣብቲ መፍትሒ ዘይኮነ እንድሕር ተረባሪብና እታ ስርዓት ኢና ክንስእና። እዚኣ ክትፍለጥ ዘለዋ። እታ ስርዓት ዘስእን ስራሕ ድማ እዚ ብስሩ ነቲ ኩሉ እውን ንኩሉ ብሃገር እውን እንዲሕማቕ ንትግራዋይ ድማ ብጣዕሚ ዝኸፍአ ንኩሉ መስዋእቲ ነዚ ስርዓት ኢሉ ኣምፂኡስ ክብትን ባዕሉ ኣብኡማ ክንኣቱ ይንኽእል ምስሩ። ካሊእ ከይብትኑን ኢና ክንሰርሕን ክንረባረብን ዝግባእ። ስለዚ ንሕና ክነሕምቕ ኣይኮንናን ዘለና ማለት እዩ። ነቲ ኩነታት ክቕየር ክዕረ ኢና ንሰርሕ፣ ዋላ መስዋእቲ ከፊልና። ብዙሕ መስዋእቲ ኢና ከፊልና ስርዓት እዚ ክነምፅእ፣ ዋላ ሕዚ እውን መስዋእቲ ከፊልና ነዕርዮ። ዘይዕረ እንተኾይኑ ድማ ያው ካሊእ ቃልሲ እዩ ዝኸውን ማለት እዩ። ናብኡ ኢና ንኸይድ እምበር ናብዚ ሕነ ምፍዳይ ኣብ ዝኾነ እውን ኣይኸውንን። ብፍላይ ኣብ ትግራይ ድማ ክግበር እውን ዘይብሉ ኣይኮነን። ክንውግዞ እዩ ዘለና። ናብኡ ከይንኣቱ ኢና። ንሱ እዩ ሕዚ ዝግበር ዘሎ ባይዘ ኩሉ። ምስቶም ተምሃሮ እውን ምይጣት ይግበር እዩ ዘሎ። ዓዲግራት ካሊእ እውን ናብዚ ክንኣቱ የብልናን። ሕዚ እቲ ሓደ ስለ ተቐትለስ ከምዚ እናገበርና ኣብ ካሊእ ቦታ እውን ይቕተል ኣሎ እንድዩ። ነገር ይባላሸ እዩ ዘሎ ዝበልኩም ነዚ እዩ። ንኡ ዘጋድድ ነገር ምግባር ነቲ ስርዓት ኣብቲ ምፍራስ ኣስተዋፅኦ ትገብር ኣለኻ ማለት እዩ። እቲ ስርዓት ክቕፅል ኢና ንቃለስ ዘለና፣ ካሊእ እውን ክቕፅል ኢና። ዝጎደሎም እውን ክንእርም እምበር ንሕና ናይ ባዕልትና እውን ሽግር እኒና እንድዩ። ሕዚ ናይ ባዕልትና እውን ክንእርም፣ ናይቶም ካልኦት ውድባት እውን ሕዚ ከዓ ናይ ኢህወዴግ ንጅምር ኣለና ኢና። ንሱ እኮ እቲ ኣጀንዳ ብስሩ። እዚ ኩሉ ሕመቕስ ንምንታይ መፅዩ? ናብ ምቅትታል ዘብፅሕ ዘሎ በፂሑ ኣሎ ማለት እዩ። እቲ ናብ ትግራይ ዘነጣጥረ ዝበሃል ዘሎ ከም ዘልኮም እዩ። ናይ ፀላኢ ኣሎ፣ ንሱ በዓል ዕላማ እዩ። ሎሚ ድማ ኣይኮነን ጀሚርዎ። ጠቕላላ ካብ እቲ ዕጥቂ ኣትፈት ጀሚሩ ፀረ ተኣሽሙ እዩ ነይሩ። ድሕሪኡ እውን ቀፂሉ ማለት ብዘይ ምቁራፅ፣ ፅባሕ እውን ክቅፅሉ እዮም ብዘይ ምቁራፅ። ንምንታይ? ያው እዚኦም እዮም ኣፍሪሶምና ስለ ዝብሉ ማለት እዩ። ኣብታ ምፍራስ ናይ TPLF ናይ ህዝቢ ትግራይ ብፅሒት ይፈልጡ እዮም። ቀርቂሮም እዛ ስኖም ኣቢሎም ኣላ። ክሳዕ ዝሞቱ ክገጥሙና እዮም። እቲ ካሊእ ምስላፎም እዩ ከሕመና ዘሎ እምበር ንሶምማ ከምኡ እዮም። እቲ ካሊእ ግን ናታቶም ሓሳብ ወሲዱ ኣባና ከም ዝተባህለ ናብ መጥቃዕቲ ናብ ምቕታል እውን በፂሑ ዘሎ ግን ክኾን ዘይነበሮ እዩ። ክኾን ዘይነበሮ እዩ። እዚ ግን ሕመቕ ስለ ዘሎ ኣብቲ ውድባት ዝተባህለ ፖለቲካ ዝበልናዮ ነዚ እዩ። ፖለቲካ ሕመቕ ናይ ኣተሓሳስባ ሕዚ እዚኣ ተቐላሊስካ ክትዕረ ዘይትኽእል ኣይኮነትን። በዘይ ይገለጽ እምበር ኣብ 97 እውን ነይሩ ኢኹም ትፈልጥዎ። ጠቕሊሉ ንብረት ወደ መቀለ ይበሃል ነይሩ እንድዩ ኣዲስ ኣበባ። ውፁልና ተጋሩ ተባሂሉ እኮ እዩ። ኣብ ዝተፈላለዩ ግዜስ የጋጥመና እዩ። ዋላ ሽዑ እውን ምቕታል እኮ ነይሩ እዩ። ስለዚ ኢሉ ሓዳሽ ሕዚ ዝተፈጥረት እውን ኣይኮነትን። ሕዚ ግን ብጣዕሚ ሓደገኛ ብዝኾነ ብሃገር እውን ክፍእ ዝበለ ከም ዘሎ ሕዚ ናይ ኣብ ኦሮሚያ ሶማሊ ዘጋጠመ እውን ብጣዕሚ ብዙሕ ሰብ እዩ ሞይቱ፣ ብዙሕ ሰብ እዩ ተፈናቒሉ። በብከባቢኡ ብዙሕ ሽግር ዘሎ፣ ደቡብ እውን ብዙሕ ሽግር ዘሎ፣ ናይ ኣምሓራ ቅድሚ ናይ ትግራይ ጥራሕ ኣይኮነን ሕዚ እውን። ስለዚ ብዓዲ ደረጃ ሽግር ኣለና ኢልና ንወስድ ናይ ትግራይ ኣብዚ ነእትዎ፣ እቲ ኣብ ትግራይ ዝኒሄ እውን ኣብዚ ነእትዎ ማለት እዩ እምበር ናይ ትግራይ በይና ተባሂላ TPLF እውን ናይ ትግራይ ስለ ዝኾንኩም ኣብዚኣ ንሱ ኣጀንዳና እዩ፣ ግን እዚ ጥራሕ ኣይኮነን። እቲ ዕላምኡ ስለ ንፈልጦ ስርዓት ምፍራስ ዋላ እቲ ኩዕሶ ዝለዓል ዘሎ ካሊእ ኣይኮነን። እቲ ኩዕሶ ዝኒሄ እውን እኮ ናይ ትግራይ ጥራሕ ኣይኮነን። እቲ ኣጀንዳ ነቲ ስርዓት ተደልዩ ብኩዕሶ እንኮ እተለይ ብኩዕሶ እቶ ብሃይማኖት እቶ ክንርደአና ኣለዎ። እቲ ንምንታይ ዝብል ማለት እዩ። እታ ፍጻመ ምቅታል ምግጫውን ጥራሕ ኣይኮና ወይ ምስባር ኣይኮና ክንሪኣ ንምንታይ ትብል። እታ ንምንታይ ብኣ ትሕለፈላ ብቐሊሉ መለዓሊ እቶም ዘለዎም ሓደ እቶም ቂመኛታት እውን ኣለዉ። ዋላ ነቲ ሕዚ ዘሎ ስርዓት እውን ሒዝዎ ዘሎ እዚ እዩ። እቲ ማእኸል ኢህኣደግ ኣይኮነን። ክንደይ መራሕቲ እናሃለዉ ናባና ከም ትመጽእ ትፈልጥዋ እዮም እኮ። ንሶም ካልኦት ኣይኮኑን፣ እቶም ተጋሩ እዮም፣ እቶም ህወሓት እዮም። ኩላስ ንሱ እዩ ሒዝዋ እኒሄ። ስለዚ ነዚ ነሰኩኖ እዩ። ነዚ ነሰኩኖ እዩ እኒሄ እቲ ዕላማ። እቲ ዕላማ ፖለቲካ እዩ። እቲ መልዐሊ እውን ስለ ዘለና መፍትሒ እውን ፖለቲካ ዘበለና ንሱ እዩ። ብሰብ ምውቃዕ ወይ ብተምሃሮ ረብሻ ኢና ንርኣ ዘለና ወይ ምቕታል እምበር ንሱ ኣይኮነን። እቲ ዓላማ እታ ፖለቲካ እያ። ሶ እቲኣ እውን ከም ከማ ከየጋጥመና ክንገብሮ ዝግባእ ግን ከም ዝበልኩም ጽባሕ እውን ከጋጥም ዝኽእል እዩ። ግን ቀልጢፍና እቲ ኩነታት ክንቅይር ክንሰርሕ እንተዘየለ ከይዳ ከይዳ ምብታን እያ። ክፍለጥ ኣሎ። ከይዳ ከይዳ ምብታን እያ። ናብ ሕነ ምፍዳይ ተኣቲና ምብታን እያ። ኣብ መቐለ እውን ክንቀትል፣ ኣብቲ እውን ክንቀትል እንተኮይንና ትግራዋይ በብዘለዎ ክቀተል እዩ፣ ፍለጥዎ። በብዝኸዶ ክቀተል እዩ። ከምኡ ኢሎም እዮም ኣዊጆም ድሕሪ እታ ናይ ዓዲግራት። በልዎ እዮም ኢሎም ትግራይ ዝተረኸቡ። እሞ እዚ ድዩ መፍትሒ? ምግዳድ ምብርዓድ እዩ ሕዚ ክኾን ዘለዎ? ኖ። ብሱር ጌጋ እዩ። ብስምዒት ናብ ስጉምቲ ተኣቱ። እቲ ካሊእ ትግራዋይ ከ እንታይ? ዋላ ብኣ ንውሰዳ። ናይ ዓዲ ንግደፎ። ተቐቲሉ እኮ። ንጽባሒቱ። ንጽባሒቱ ተቐቲሉ ሰብ። ቀጺሉ። ናብ ከምዚ ዓይነት ዕንክሊል ክንኣቱ። ስለዚ ናብ ሕነ ምፍዳይ፣ ምክንያቱም ዝረሰነ እኒሄ እዩ። ዝረሰነ እኒሄ ዕላማ ዘለዎ እኒሄ ከም ዘልኩም። ይኸው ከምዚ እኮ እዩ ተገይሩ። በቃ ይውድእዎ ኣለዎ ኦሮሞ፣ ይውድእዎ ኣለዎ ኣምሓሩ። በል ሞብ ዝበሃል እዚ ኢልካ ብስምዒት ክነጉድ ነዚ ኣስተዋፅኦ ብፍፁም ናብዚ ንሕና ክንወፅእ ኢና ዘለና ካብዚ። እታ ስርዓት ትዕረየላ መንገዲ እምበር ናትና ግደ ምድሓን እዩ እምበር ምብራዕ ስርዓት ምፍራስ ክኾን ብፍፁም ኣይኽእልን። ናትና ብፍላይ ተፈለየ ክስምዐና ኣሎ ንሕና ማለት እዩ። ንምንታይ ተፈለየ መስዋእቲ ከፊልናሉ ኢና። እቲ ካሊእ ኸ ምእንተ ንባዕሉ ኢሉ ከሪሕና ኣሎ እዛ ስርዓት። እዛ ስርዓት ተፈሪሳ ኦሮሞ እውን ይህሉ ካሊእ ይህሉ ፋሕ እያ ክትብል። ፋሕ ከም ትብል ክንፈልጥ ኣለና። ባይዘ እዚኣ ናይ ሓደ ክልተ ይኮነት ኩሉ እዩ ፋሕ ክብል። ኦሮሞ ይመጽእ፣ ገለ ይመጽእ፣ ኩሉ ክብተን እዩ። ነዚ ክንምነይ ንኽእልን። ምንም ዓይነት እሞ ይረኣይዋ እንዶ ኢልና ኣይኮንናን ክነብል። ስለዚ ዕግስ ኢልካ ሓሲብካ ነዕሪ እያ ትመጽእ ማለት እዩ። ምስተን ውድባት እውን ነዕሪ፣ መንግስቲ እውን ነዕሪ፣ ተስፋ ንቆርጽ ኣይንኽእልን። ገሊኡ እውን ተሸኪምና ማለት እዩ። ንምንታይ? ናብ ዝገደደ ከየእትወና ማለት እዩ። ምፍራሕ እኮ ኣይኮነን እዚ። ናብታ ስርዓት ከይትፈርሰልና ኢና ንሕሉ ዘለና። ልዕሊ ስርዓት ክንርኢ ንኽእልን። ልዕሊ ስርዓት ተወሳኺ መስዋእቲ ዝኽፈል ተኾይኑ ክንከፍል ኢና። እታ ስርዓት ክነድሕን፣ ያው ህዝብና ክነድሕን ማለት እዩ ብጠቕላላ። ተወሳእቲ መስዋእቲ እውን፣ መዓት መስዋእቲ እንዳኸፊልና፣ ተወሰነ መስዋእቲ እውን ከፊልና፣ እታ ስርዓት ክነድሕና ዝግባእ እንተኾይኑ ክንከፍል ኢና። ብኣ ትድሕን እንተኾይና ማለት እዩ። ግን ናብኡ ከይኣተና ነድሕኖ ኢና ንብል ዘለና። ናብኡ እንተይኣተና ክነድሕኖ፣ በይንትና ግን ኣይነድሕናን ድማ ኢና ንብል ዘለና። ምስቶም ውድባት ከምታ ዝበልከያ ተዘራሪብና፣ ሕዚ ናይ ኢህወዴግ ዕላምኡ ንሱ እዩ። ናይ ኢህወዴግ ዕላምኡ ንምንታይ ኢና ናብኡ ንኣቱ ዘለና? ሕዚ ናብ ምቅታል እውን ከይዱ ኣሎ። እቲ ዘሎ ናይቲ ዋና ኣጀንዳ ኣንተ ወይ ተልዕል ነርካ ናይ ትራንስፎርሜሽን። ሕዚ ኣጀንዳ ናይ ዕግርግር፣ ናይ ዩኒቨርሲቲ ዕግርግር፣ ናይ ሰብ ያው ሞይቱ ዜና። ከመይ ጌርና እዚኣ ነዕርያ? ናብዚ ድዩ፣ እሱ ድዩ ክኾን ነይሩ? እቶም እውን ክመሃሩ። ናይ ሎሚ ናይ ጽባሕ ትውልዲ ዝበሃል እኮ ንሶም እዮም። ናብዚ እንተኣትዮም ኣበይ ኣሎ እቲ ትውልዲ ናይ ጽባሕ? ዝጸላላእ እንተኾይኑ፣ ዓዲ እውን ከብተን እኮ እዩ። ክፋትኡ ኢና ንደልዮም እምበር ክጸላለኡ እውን ኣይኮኑን። ካሊእ እውን ክጸላላእ እውን ኣይኮንና ንደልዮም። ስለዚ እሱ ዝተበላሸወ ፖለቲካ ስለ ዘሎ ኢልና ኢና ክንወስድ ዘለና። ዝተፈላለየ ፖለቲካ ኣሎ። ቀዲምካ እታ ፖለቲካ ትዕሪ። ጎኒ ንጎኒ ግን እቲ ዝተባሃለ ሕማቕ ኩነታት ተጋጢሙ እውን ክእረም ብኣግባቡ፣ ከየጋጥም ግን ክንሰርሕ። ሕዚ እውን ንሱ እዩ ዝስራሕ ዘሎ። ከም ህወሓት እውን ንሱ ኢና ንሰርሕ ዘለና። መምስቶም ዝምልከቶም ኣካላት ወልድያ እንተጋጥም ያው ከይዱ ከይዱ ምስ ናይ ኣምሓራ ክልል ክግበር ዘሎ ናይ ጸጥታ ሓይልታት እውን ስጉምቲ ክውሰድ ማለት እዩ። ስጉምቲ ግን ናትና ጥራሕ ኣይኮነን፣ ማለት ኣብቶም ናይ ኣምሓራ ጥራሕ ኣይኮነን፣ እቲ ናትና እውን ዘበላሽው እንተልዩ ክሕተት ኣለዎ። እኔ እታ ዘለና እታ ስርዓት ንኩሉ እያ ትኮን ዘለዋ። እምበር ወልድያ ከምዚ ኣግበርኩምና ጥራሕ ኣይኮነትን። ኣብኣ ዝበደለ ካብ ኩሉ ገጽ ተልዩ ይሕተት። ካብ ኩሉ ገጽ ማለት እዩ። ኣብ ኩለን ዝበደለ ክሕተት። ንሕና እታ ስርዓት፣ ብታ ስርዓት እምበር ፍትሒ ኣብ ኢድና ኣቲና ከም ድላይና ክንገብር ንሱ እውን ስለ ዘይኮነ እቲ ዕላማና፣ ንኡ እውን ኢልና ስለ ዘይተቓለስና፣ ነቲ ህዝቢ እውን ስለ ዘይጠቅም፣ ነቲ ዓዲ ስለ ዘይጠቅም፣ ንሕና ናብታ ስርዓት እምበር ከም ዝተባሃለ፣ ኣብቲኣ ኦሮሞ እንተተቐቲሎም፣ ሕዚ ኦሮሞ ክንቀትል። በቃ እንታይ እያ እዚኣ ትቐጽል? እዚ ሲ ብስሩ ክንሓስቦ ብስሩ ኣይንኽእልን ማለት እዩ። ዋላ እንተሓዘንና፣ ዋላ እንተተሰምዐና፣ ክትእረም ኢና። ስጉምቲ ክትወሰድ ኢና ንጽዕር ዘለና እምበር። ስለዚ ህወሓት በዘይኮነን ክለዓል ዘሎ። ዘየበለ ተባሂሉ፣ ንህዝቢ ትግራይ ሓደ ክነለዓል ኣይንኽእልን በዚ። ንህዝቢ ትግራይ ነለዓሎ ስርዓት ክሓሉ እዩ። ናይ ጸላኢ ጸወታታት ከይንኣቱ። ኮነ ኢሎም ኣብ ትግራይ ከምዚ ክፍጠር ይደልዩ እዮም። እዞም መናእሰይ ኣብ ጸላኢ ድዮም ኣትዮም ኣይኣተውን ካሊእ ዘረባ እዩ። ግን ኣብ ትግራይ ዕግርግር ፈጢርና እዛ ዓዲ ክንብትኖ ኢና እዩ። ክትፈልጡ ኣለኩም፣ እሱ እዩ እቲ ስትራተጂ እዩ። ስትራተጂኦም ንሱ እዩ ብስሩ። ናይቶም ጸላእቲ ኣብ ትግራይ ዕግርግር ንፍጠር እያ። ናይ ሕዚ ኣይኮነት ብተምሃሮ ይኹን ቁጽር ነግረኩም ዘለኹ ብስሩ። ዝኣብየና ዘሎ እዚ ስርዓት ምፍራስ ኦሮሞ እውን ሞኪርና ኢና። ኣብ ትግራይ ኣብዚ ኣምሓራ እውን ሞኪርና ኢና። ክልቲኦም እውን ሞኪርና ኢና ብሓንሳብ። ግን ኩሉ ያው ዕግርግር ከም ዘይበለ ትፈልጡ እዮም። ግን ኣብ ክልቲኡ ሞኪርና ኢና። ትግራይ ንወስኽ እዩ። ትግራይ እውን ናብ ሕምስምስ ነእትዎ። ከምኣ እንተኾይና ድዋዕ ክነብላ ኢና። ናብዚ ጸወታ እዚ ክንኣቱ ኣይንኽእል። ነዚ እዩ ሕዚ እዚኦም ናይ ጸላኢ ስራሕ ሰሪሖም ማለት ኣይኮነ ባዕላቶም። እቲ ስትራተጂ ግን እዚ እዩ። ከምኡ ክትገብር ይገብሩኻ ማለት እዩ። ተሰብ ወልድያ፣ ተሰብ ግዛዕ ናትካ ሰብ ይትንክፉልካ። ምስ ተናደዱ ክገብርዋ እዮም እዮም ክብሉ ማለት እዩ። ኣብ ዓዲግራት ድያ፣ መቐለ ድያ ትውላዕ፣ ኣብ ዝኾነ ትላዕ ትኽእል እያ። ንኣናስ ከብሉና፣ ከእትዉና ማለት እዩ፣ ናብታ ናታቶም ዘልክዋ ከእትዉና ዘይገብሮ ነገር ከም ዘየለ ክንፈልጥ ኣለና። ጽባሕ እውን ዘልክዎ ነዚ እዩ። ንሕና ከምዚኣ ትንክዮም ኢና፣ በግ ክብሉ እዮም። ሕነ ክፈስዱ እዩ። እዚ እኮ እዩ ዝስራሕ ዘሎ፣ እዚ እቲ ስትራተጂ። ናብ ናይ ጸላኢ ክንኣቱ ዘበለኒ እውን ነዚ እዩ። ስለዚ እታ ኣብኣታ በግ እታ ጸገም ዝፈጠሩላ ክትእረም፣ ስጉምቲ ክትውሰድ፣ ልዕሊ ኩሉ ድማ ከምኡ ከየጋጥም ንድሕሪኡ ዋላ ኣብ ካሊእ ቦታ እውን ከምኡ የጋጥመና። ጥንቃቐታት ያው ልዕሊ ኩሉ እቲ ፖለቲካ ስለ ዝኾነ ፖለቲካ ስራሕ ክንሰርሕ ኣለና ዝብል እንተወሰድና እዩ ፅቡቕ። እሺ ዘበልናዮ። ከምዚ ኢልና ክንከይድ ኣይንኽእልን ተባሂሉ ኣብቲ ከምዚ ዝበለ ገምጋም ምእታው ኣድኒቕና። ግን እቲ ኣብ ላዕሊ ዝተገበረ ምትዕርራያት ናይ ገምጋምን ናይ ምትዕርራይ ናይ መሪሕነትን ክሳብ ታሕቲ ክወርድ ኣለዎ። መቸም እቲ ውድብ ኣባል ኣለዎ፣ ህዝቢ ኣለዎ፣ ገለ መለ። ስለዚ ናብ ክልቲኡ ሓደ ናብቲ መሓውሩ፣ ናብ ካድረ፣ ናብ ኣባል ከመይ ኢሉ ክወርድ፣ መዓዝ እዩ ክወርድ፣ መዓዝ እዩ ክኸድ፣ ተካይዳ እንታይ ይመስል። ካልኣይ እቲ ህዝቢ ህወሓት ብክልተ መንገዲ ምስቲ ህዝቢ ተሓሒዝካ ክረአ፣ ሓደ መንግስቲ እዩ፣ ካልኣይ ኣመፃፅኡ ህወሓት ንነብሲ ወከፍ ትግራዋይ ዝትንክፍ ስለ ዝኾነ ማለት እዩ። እዚ ምስ ህዝቢ፣ ምስ እውን ከም ፖለቲካ ምስ ህዝቢ ኮይኑ ፈትሕ ስለ ዘሎ ናብ ህዝቢ መዓዝ እዩ ክወርድ፣ ከመይ እዩ ክወርድ፣ ኣብዚ ብዙሕ ነገር ክለዓል እዩ። ኣብ ትግራይ ናይ ክስቶ ተይልዎ ኣይንሰምዖን ዓይነት ኣሎ እዩ። እዚ ከምኡ ከይክየድ ፍርሒ ኣሎ። ሓሳብ ዘለዎ ዝኾነ ይኹን ሰብ ዝተኣናገደሉ መንገዲ ክዳሎ ዶ ይኸውን ዝብል ስግኣታት ኣሎ። ብዙሕ ምሁር ኣሎ ካብቲ ውድብ ወፃኢ ዝኾነ፣ ብዙሕ መንእሰይ ኣሎ ካብቲ ውድብ ወፃኢ፣ ካብቲ ማሕበራት ወፃኢ ዝኾነ፣ ብዙሕ ተጋዳላይ እውን ኣሎ። ኢንፋክት እቲ ውድብ ክድሕን ዝደሊ ተጋዳላይ ግን ኣብቲ ሜንስትሪም ዘየለ። ናይዞም ሓይልታት እዚኦም መድረኻት ኣኪብካ፣ ሓሳባት ኣኪብካ እዩ ህወሓት ክመርሕ ዝኽእል፣ ክመርሕ ተኾይኑ። ንስኹም ርእሲ የብልኩም ማለት ኣይኮነን። ግን ናይዚኦም ብሓደ ተዘይኮይንካ ዝመፅእ ለውጢ ስለ ዘየለ። ስለዚ ነዚኦም መዓዝ ከመይ ገይሩ እዩ ከካትቶም፣ ከመይ ዝበለ ገይሩ እዩ ኢነብሊንግ ኮንዱሲቭ ዝኾነ ፖለቲካል ኢንቫይሮንመንት ትግራይ ክፈጥር ዝኽእል ዝብል ክትነግረና ብጣዕሚ ይደሊ እየ። ማለት ኩሉ ዝፅበዮ ነገር ስለ ዝኾነ ክልወጥ ስለ ዘለዎ። ስለዚ ተተፋኒና ከም ዘይንኸደሉ ኩነታት ምዃኑ ኣብርሃ ደስታ ናይ ዓረና ምሳይ ኣብ ቴሌቪዥን ትግርኛ ክቐርብ ዕድል ከም ዝወሃብ ክነግረኒ ይደሊ ማለተይ ኦፕን ዛት ማች ክሳብ ክንድኡ ክኸውን ስለ ንደሊ ማለት እዩ። ሓንቲ ስኢልካ ከም ሓበሬታ ክትህበና ኣብቶም ናይ ዓበይቲ መራሕቲ እቶም ቬትራንስ ናብቲ ኣኼባ ምእታው ናይ ኣሰራርሓ ጉድለት ኣሎ ዝበሃል ኣሎ፣ ናይ ኢንፎርሜሽን ሕቶ ይክኸውን። ካልእ እተን መብዛሕትአን ኣብቲ ከይዲ ስለ ዝመለስካዮ ብጣዕሚ እየ ዘመስግን። ብዋናነት ግን እተን መድረኻት ክህልዋ ዝኽእላ ናይ ነፃ ሚድያ፣ ነፃ ውዳበ፣ ነፃ ገለንታት ዝብላ። ፅቡቕ። እታ ናይ ነባራት ከብል ብኸመይ ከም ትለዓለ ኣይትረዳእን እምበር ናይ ኣሰራርሓ ጉድለት የብሉን። እቲ ናይ በቲ ንሕና ዘውፃእናዮ ናይ ህወሓት ናይ ኣሰራርሓ መምርሒ ነባራት ብዝምልከት ዘውፃእናዮ ኣብዚ ዓመታዊ ገምጋማት ክሳተፉ ዝብል ወሲድና ኢና። ዓመታዊ ገምጋማት እታ ናይ ሕዚ ዋላ ንድሕሪት ትመለስ ዓመታዊ ገምጋም እያ። ኣብ ክረምቲ ስለ ዘይገበርና እየ እምበር ናይ 2009 ምንቅስቃስ እንድዩ። ክረምቲ ኣይገበርናን፣ ካሊእ ስራሕቲ ነይሩ። ስለዚ ሕዚ ገይርናዮ ማለት እዩ። ስለዚ በታ ፀኒሓ እያ። ሕዚ እንተይኮነት 2005 ኢና ጀሚርናዮ። ከም ኣሰራርሓ 2005 2006 ኣቢልና ኢና ከም ኣሰራርሓ። ስለዚ ኣብተን ናይ ማእኸላይ ኮሚቴ ኣኼባ እያ ትብል ብግልፂ። እታ ዓመታዊ ክትበሃል ተላ ዋላ ኣብ ምንታይ መድረኽ ምዃና እውን ኣሚጥና ኢና። ናይ ማእኸላይ ኮሚቴ ዓመታዊ ገምጋም ናይ ዝቕፅል ዓመት መደብ ክወፅእ እንተሎ ይሳተፉ እያ ትብል። ስለዚ ስኢልካ ብኣ ጥራሕ እንተ መፂኻ ብታ ናይ ህወሓት ዓመታዊ ገምጋም እያ፣ ግን ድማ ያው ንድሕሪት እውን ትኸይድ እያ። ብቲ ንድሕሪት እውን ይምልከቶም እዩ። ብቲ ናትና ግን ያው ንድሕሪት እውን ከም ዝምለስ ስለ ዝፈለጥናዮ ግድን የድልዮም እውን ነይሩና እዩ። ብዘይካ ካብታ ኣሽሙ ወፃኢ እውን ዋላ እታ ኣሰራርሓ መምርሒ ተዘይትነብር እውን ንድሕሪት ክንምለስ ተኮይንና ንሶም ዝመርሕዎ ንሕና በይንትና ንሶም ኣብ ዘይብሉ ክንግምግም ግቡእ ኣይኮነን። ልዕሊ ኩሉ ድማ ያው ኣመራርሓ እዮም፣ ዋላ ኣብቲ ኣክቲቭ ዝበሃል ሕዚ ዝመርሕ ዘሎ ይኹን ኣባላት ናይቲ ውድብ እዮም። ሕዚ ዋላ ኣብቲ ኣሽሙ ይሃሉ ኣባላት ናይቲ ውድብ እዮም። ስለዚ ክሳተፉ ምግባር ሙሉእ እዩ ዝገብሮ። እታ ዋና ግን ኣሰራርሓ መምርሒ ይፈቅድ እዩ። ናይ መጀመርያ እውን ኣይኮነትን። እታ ውሳኔ እዮም ዘይገብሩ፣ ንሳ ናይ ኣሰራርሓ እውን ኣይኮነትን። ብጉባኤ ዝተመረፀ ኣካል ጥራሕ እዩ። እግረ መንገዲ ዓንቶ ገሊፀ ነይረ እየ። ናይ ኢህወደግ ዝወሰናዮ ድማ ኣሎ። ብኢህወደግ ደረጃ ዘውፃእናዮ መምርሒ ንኣርባዕቲኡ ውድባት ዝኸውን እቲኣ ናይ ህወሓት እያ። ንሳ እንታይ እያ ትብል? ናይ ዓመት እውን ጥራሕ ኣይኮነትን ትብል ንሳ። ኣብ ኣገዳሲ ኣጀንዳታት እቲ ዝተተክአ ኣመራርሓ ይእቶ እያ ትብል። ኣብ ኣገዳሲ ኣጀንዳ ዋላ ኣብ 3 ወርሒ እውን ካሊእ ኣገዳሲ ኣጀንዳ እንተልካዮም ክሳተፉ እዮም። ዓመት ሙሉእ እውን ኣይፅበን። ምይይጣት ክትዓት ዘድልዮ ጉዳያት ተሃልዩ እውን ዝሳተፉ እያ ትብል። ንሳ ድማ ክፍቲ ገይራቶ መደበኛ ስራሕ ንምባል ንምውሳን እንተይኮነስ ኣጀንዳታት ክንማየጠሉ ኣለና፣ ክንካትዐሉ ኣለና ዝበሃል እምበር ኣብታ ውሳነ ብኣ ሕዚ እውን ኣብታ ናይ ኢህኣደግ እውን ያው ዝውስን ኣካል ይፍለጥ እዩ። ስለዚ ንሳ ሰፊሓ እያ፣ ንሳ ድማ ንኩልና እያ ትገዝእ። ስለዚ ድሕሪ ሕዚ እውን መድረኻት እንተሃልዩ ብታ ናይ ህወሓት ጥራሕ ኣይኮናን ሕዚ ንከይድ፣ ብታ ናይ ኢህወዴግ እውን ክነሳትፎም ኢና ኣብተን ኣገደስቲ ዝበሃላ። እዚኣ ግን ብታ ናይ ህወሓት እያ። ስለዚ ናይ ኣሰራርሓ የብለን። እቲ ናይ መድረኽ ያው ማለት ተወሰነ ምድላው ጌርናስ ናብ ኮንፈረንስ ኢና ክንፅውዕ። እታ ቀፃሊ ትሕዝ እኒኣ መድረኽ ኮንፈረንስ እያ። ናይ ላዕለዋይ ኣመራርሓ ያው ካብ ወረዳ እውን ጀሚርና ክነቢልና። ስለዚ እታ ናይ መጀመርያ መድረኽና ንሳ እያ፣ ውድባዊ ኮንፈረንስ ኣብ ክሊ ውድብ ንቐደም ምሳ ኢና ክንገብር። ስለዚ ያው ሙሉእ ውድብ ክፅዋዕ እዩ በብከባቢኡ፣ ክሳብ ተኸኢልና ክሳብ ጣብያታት እውን ክንከይድ ኢና። ኣብቲ መድረኽ እታ ያው እቲ ኣኼባ ብደንብ ክምራሕ ኣሎ፣ ብዝጠቅም መንገዲ ክነምፅእ ኢና። ስለታ ናይ ቀዳመይቲ እያ። ድሕሪኡ ብዞባ ወረዳ ግን እቲ ዋና እንታይ ኢና ንሓስብ ዘለና ሕዚ እንደገና ኣኼባ ክንሓጊ የብልና፣ ክንሕፅሮ ኣለና ግን ኢልና ኢና። ስለዚ ዞባ ወረዳ ጣብያ እናበልና ናብ ኣባል ግዜ ክንደይ ኣዋርሒ ክወስድ ፀገም እዩ። ናይ ጉባኤ ምድላዋት እውን ኣለና እዩ። ስለዚ እተን ደረጃታት ክነንእሰን ኢና ንርእየን ኢና ዘለና። ዋላ ኣብ ክልተ ደረጃ እታ ናይ ክልል ክትህሉ እያ። ካብኡ ግን ኣብ ካልኣይትስ ናብ ኩሉ ከም ንበፅሕ ጌርና ንስርሓ ኣለና ኢና። ንሳ ክነሕፅሮ እቲ መድረኽ እቲ ብርክታትስ ከይበዝሕ፣ ተበዚሑ ግዜ ስራሕ ድማ እኒሀ፣ ግዜ እታታት ዓመታት ነዊሕ ሚጣት እቲ ዝበልና ናይ ትራንስፎርሜሽን ካልኦት ለውጥታት ብዙሕ ነምፅእ እውን ስለ ዘለና እታ መሕፀሪ ግዜ ንርኢ ኣለና ኢና፣ ኣይወዳእን እያ። ግን ካብ ክልተ እንተዘይሓለፈ ዝብል ኣለና። ኣብ ክልተስ ኣብ ኩሉ ክንበፅሕ ንኡ እዩ። ሕዚ ካብ ጣብያታት እውን ናብዚ እንተምፂእና ናይ ባዕሎም መድረኻት ክኸፍቱስ ይኽእሉ እዮም ማለት እዩ፣ ከባፅሑ ይኽእሉ እዮም። ስለዚ ንሳ ብትኸውን ኢና ንሰርሓ ዘለና። ዞባ እውን ከይህልወና ይኽእል ኢና ኢልና ንሕዚ ማለት ኢሉ ስለ ዘልዕልካ እየ እምበር ምስ ወዳእና እዩ ክነብሎ ንኽእል ኢና። ግን ክንሕፅሮ ስለዚ ቀልጢፍና እዚ ካሊእ ናይ መንግስቲ ቢሮታት ሴክተራት ብክልል ደረጃ ድሕሪ ኣብ ካልኣይ ደረጃ ድማ ንኩሉ በብከባቢኡ ከምዛ ልክዕ ናይ ውድብ ናይ ህዝቢ እውን ከም ዘልካዮ ናይ ምሁር እውን ይኹን ናይ መናእሰይ ናይ ደቂ ኣንስትዮ ክነብል ኢና። ኣብዚ ናይ ኮንፈረንስ እውን ዝሳተፉ ክህሉ እዮም፣ ግን ከም ማሕበር ከዓ ዓርሶም ዝኸኣሉ እውን ክነሳትፍ ኢና። ዋላ ኣብዚ ምሁራት እውን ክነሳትፍ ኢና። ግን ከም ምሁር ድማ ንበይኖም ብክልል ንሱ ብዛዕባ ብክልል ኢና ክንገብሮ። ስለዚ እተን መድረኻት ፈሊናየን ኢና። ከመይ ግዜ ድሕሪ እዚ ናይ ኢህወዴግ ኢና ክንገብሮ። እዚ ስለ ንፈልጦ ነበርና፣ ባይ ዘ ወይ ብናትና ፕሮግራም እዩ ተደፊኡ። እቲ ናይ ኢህወዴግ ቅድም ኢሉ እዩ ተሓሲቡ ነይሩ፣ ግን እቲ ናይ ህወሓት ስለ ዘይተወደአ እናተደፍአ እዩ ናብዚ መፂኡ። ስለዚ ኮንፈረንስ ወዲእና ዝብል ኣይነበረናን። ምክንያቱም እዚ እውን ብዙሕ ስራሕ እዩ። እቲ ዝበል ናይ ሕዚ ኩነታት እቲ እውን ናይ ባዕሉ ዘገድድ ንሕና እውን ተሰማምዕናሉ ንግበር ዝብል ስለ ዝነበረና እቲ ናይ ኢህወዴግ ንግበር ንቐደም። እታ ናይ ኢህወዴግ ምስ ገበርና ናብታ ኮንፈረንስ ኣከታቲልና ንኣቱ ኢና። ስለዚ ሕዚ ምድላው ንገብር ኣለና እታ ኮንፈረንስ። ሕዚ በዛ መዓልቲ ክንብል ኣይንኽእልን። እዚ ክንደይ ከም ዝወስደልና ኣይንፈልጦን። ከም እቲ ናይ ህወሓት ክወስደልና ኣይንደልን፣ ኩሉ እውን ኣይደልን። ኣብተን ዋና ዋና ሕፅር ኣቢልና ድሕሪኡ ከምቲ ናይ ህወሓት ነናይ ባዕሉ። ካብቲ ኣባል ወፃእ ኣብ ዘሎ መድረኽ ግን እንታይ እየን እተን ስግኣታት ሕዚ ኣይንኣምንን ዝብል ሓደ ረኣያ እንድዩ ውድብ ብሓቂ ዝብል ኣብአን እተን ዝለዓላ እንታይ እየን? እተን ዝግበራ መድረኻት ነቲ ዝለመድኩሞ ኣሎ ሕዚ በቃ ትፅውዕዎ ማለት እዩ። ወይ ኣብቲ ውዳበ ኣሎ ወይ ከዓ ሕማቕ ኣይዛረብን፣ ንደልዮ ነገር ክዛረብ እዩ ዝኽእል። ሕዚ ብኡ ክኸድ የብሉን። ኣነ ይብል ንኣብነት ኣነ ከም ሰብ ማለት እዩ። በቃ ዝኾነ ሰብ ሓሳብ ዘለዎ ብዘይ ምንም ገደብ ዝሳተፈሉ ዝዳለወሉ ዕድል ንሱ እውን ናብ ውዳበ ዝኣትወሉ ባዕሉ ተደልዩ ማለት እዩ። ሕዚ ከምኡ ዝበለ ዝኽፈተሉ ነገር እቲ ልሙድ ዘይኮነ ማለት እዩ። ካብቲ ልሙድ ዝነበረ ኣካይዳስ ውፅእ ክብል ሕዚ ንስኹም እውን እቲ ማሕበር ነፃ ኣይኮነን ኢልኩም ገምጊምኩም ኢኹም። እቲ ማሕበር ነፃ እንድሕር ዘይኮይኑ ሕዚ እውን እቲ ማሕበር እንድሕር ፀዊዕኹም እቲ ኣብኣ ብልክዑ ሰፊዎ ዝነበረ እቲ መራሒ እዩ ክመፅእ ማለት እዩ። ስለዚ ካብዚ ወፃእ ከምዚአን ከምዚአን ዝበላ ክህልዋ እወ ባይ ዘ ወይ ሕዚ እተን ማሕበር ያው ትካላት ስለ ዝኾና ግድን እየን፣ ያው ከምቲ ውድብ ንብሎ ዘለና ማለት እዩ። ዋላ ይሕማቕ ይጸብቕስ ንባዕሉ እናመዓራረየ ይኸድ ዘሎ እምበር በዓል ይፈልጥ እዩ ክበሃል ኣይኽእልን። ተወዲቡ እዩ። ከምቲ ንሕና ንባዕልና ሕማቕ ዝረኣናዮ ንሱ ናይ ባዕሉ ሕማቕ ሪኡ ዝቃለሰሉ ንኣባላቱ ብዝጠቕመሉ መንገዲ ምስ ውድቡ እናገጠመ ዝሰርሐሉ። ኣብ ውሽጥና እውን እኳ ኣይተቀላለስና እናበልና ኣብ ማሕበር ኣይኮና፣ ኣብ ማሕበር እውን ናይ ባዕሉ ሽግራት ክህልዎ እዩ። እቲ ውድብ እኳ ክንደይ ሽግር ዘሎ ከም ትካል፣ ትካል እንዲ ከም ትካል ክህሉ እዩ ግድን። ካብ ዝወፅኣ ግን ከም ዘለና ናይ ህዝቢ እዩ። ህዝቢ ግን እንተወደበ ማለት ጥራሕ ኣይኮነን። ማለት ናይ ሓረስቶት ናይ ገለ ክህልወካ ይኽእል እዩ። ካብ ወፃእ ግን መድረክ ናይ ህዝቢ ዝበሃል ድማ እኒኦ። መድረክ ሕዚ ናይ ምሁር፣ ምሁር ማለት ኣባል ማለት ኣይኮነን። ምሁር እዩ። ጃስት ምሁር ዩኒቨርሲቲ ይሃሉ፣ ኣብ ካልእ ስራሕትታት ይሃሉ ክፅዋዕ ክዕደም እዩ ማለት እዩ። ኣብዛ ውዳብ እዚኣ ዘለኻ ሓይልናስ ክነብሎ ኣይንኽእልን ከምኡ ዝመሰለ። መንእሰይ ሕዚ ኣሎ፣ ማሕበር ኣሎ። ካብ ማሕበር ወፃእ ድማ ኣሎ እዩ። ስለዚ ነቲ ሕዚ ከምዚ ሊግ ንብሎ ኣለና፣ ማሕበር ከም ማሕበር ክህሉ እዩ። ካብኡ ወፃእ ግን ዝኾኑ ድማ ክዕደሙ እዮም ማለት እዩ። ስለዚ እቲ እውን ኣይትገድፎን፣ እቲ እውን ከም ዝሳተፈሉ እምበር ዝተሰፈየ ከም ዘልካዮ ዓይነት ኣይኮነን። ኣብ ዝሓለፈ እውን ምዝናቕ ተሞኪሩ እዩ። ኣብ ዝሓለፈ ሕዚ ኣብቲ ገሊኡ መድረኻት ዋላ ናይ ህዝቢ፣ ኣብ ህዝቢ እውን ኣባል ኣሎ እዩ። ኣብ ህዝቢ፣ ኣብ ሓረስታይ ይኹን፣ ኣብ ደቂ ኣናእሽተይ፣ ኣብቲ ናይ ከተማ ነባሪ ናይ ህዝቢ ኣኼባ ክትብሎ እንተለኻ ማለት እዩ። ክትመልኦ ትኽእል ኢኻ ብኣባላት ንሱ እውን፣ ዋላ ኣብቲ ኣሽሙ ዘይሃለዎ ማለት እዩ። ግን ተወሰነ ካብ 100 ካብቲ ኣባል፣ ኣባል ዘይኮነ ጠቕላላ ነባራይ ተባሂሉ ድማ ምዕዳም ተጀሚሩ እዩ ዝሓለፈ። ንሱ ጽቡቕ እዩ እቲ ተካይዳ። ካብ ናትካ ጥራሕ ወይ ንስኻ ዝደለኻዮ ካብ ዝኾን ካሊእ ነባራይ ማለት እዩ። እቲ ምሁር እውን ከም ዘለናዮ ኣባላት ኣለዉና እዮም፣ ኣባላት ዘይኮኑ ከዓ ብዙሓት ከም ዘለዉ ንፈልጥ ኢና። ስለዚ ኣብቲ ናይ ምሁር፣ ኣብቲ ናይ ኣባል ያው ክሳተፉ እዮም ከም ኣባል፣ ግን ኣብቲ ናይ ምሁር ኣባል ዝኾነ እውን ክህሉ እዩ፣ ምሁር ከም ምሁርነቱ ማለት እዩ። ጠቕላላ ኣብቲ ውድብ ዘየለ ምሁር እውን። ስለዚ ነዚ እናሓሰብና ኢና ክነብል በብሕዚ ኢኮኖሚስት ተልካ ኣብ ኣዲስ ኣበባ ዩኒቨርሲቲ ክህሉ ይኽእል፣ ኣብ መቐለ ክህሉ ይኽእል፣ ኣብ ካልኦት ዩኒቨርሲታት እውን ክህሉ ይኽእል። ትዕድሞ ማለት እዩ። ትዕድሞ ዝኸኣለ ክመጽእ ማለት እዩ። ከምኡ እናበልና ኢና ክንከይድ እምበር እገለ ናትና ሰብ እዩ እናበልካ በቃ ምሁር ብምዃኑ ኢና ንጽውዖ። ምሁር ብምዃኑ ግን ኣባል እውን ክህልወካ እዩ። ኣባል ዘየለዉ ድማ ብዙሓት ግን ብሞያኦም ድላዮም ከም ዘልካዮም እዋ ምእንታ ከይዛረበና ዝበሃል እኮ የለን። ኣብቲ ውሽጥና እውን ስለ ዘይትፈልጥዎ እዩ እምበር ድላይ ኢና ንዘራረብ። እቲ ውሽጢ ውድብን ማለት ኢልካ ጸጽቡቕ ጥራሕ ኣይኮነን እኮ ዝረአ። ብዛዕባ ውድብ ይኹን ብዛዕባ ሰብ ሂብካ ሂብካ ኢኻ ተብሎ። ግን ኣብ ውሽጢ ውድብ ስለ ዘለና ተኣራሪምና የለን ሕልፊ እያ እዚኣ እታ ዘረባ እናልካ ኢኻ ትኸይድ። ስለዚ ንምስማዕ ኣይኮነን ተካይዳ እዩ ነይሩ እቲ ጸገም እምበር ንምስማዕስ ኣይኮነን ነይሩ። እቲ ኣብ ውሽጥና እውን ኣሎ ግን ኣብ ዝጎድል ነገራት እውን ስለ ዘሎ ውሽጥኻ እውን ኩሉ ይወጽእ ነይሩ ማለት ኣይኮነን። ኣብቲ ድማ ክገድድ እዩ ከም ዘልካዮ ዘይደለኻዮ ሰብ የትርፍ። ኣብዚ እኳ ከምኡ ዘጋጥም ዘሎ ኣብቲ ውሽጢ ውድብስ ዋላ ደሓር እንተበልካ ድላይ ይዛረብ ነይሩ ማለት ኣይኮነን ኣብዚ። ስለዚ እዚ ድላይ ዘይዛረብ እንተኾይኑ ድላይ ይዛረብ ካብ ደገ ተምጽኦ ኣይትኽእልን። ኣብዚ ድላይ ምዝራብ ተጀሚሩ ኸ ንሱ ድማ ድላይ ምእንታ ክዛረብ ክትገብሮ ኢኻ ማለት እዩ። ስለዚ ዘሎ ለውጥስ ዝተኣሳሰረ እዩ ምስ ኩሉ። ግን እታ ኣካይዳ ምስ ኣብ ግምት ዘእተወ ክንገብራ ኢና። ሶ እቲ መድረኻት ድሕሪ ስራሕ ፈጻሚ ናይዚ ኢህወደግ ምስ ተወደአ ኣከታቲልና ክንከሎ ኢና። ግን ኣሕጺርና ምእንታ ክንሰርሕ ንዚ ብዝምልከት ማለት እዩ። እቲ ዝጎደለ ልዕሊ ኩሉ ክፈልጦ ጥራሕ ኣይኮነን እቲ ዋና ዕላማ። ዝሓዝናዮ እውን ክፈልጦ ኣሎ። እቲ ዋና ግን ክውስኸሉ ሙሉእ ክኸውን እቲ ዝበልናዮ እቲ ጽሬት ናይ ማእከላይ ኮሚቴ ገለ እውን ተልዕሉ ነርኩም። ዋላ ኣብ ስራሕ ፈጻሚ እውን ይመልእ ክንጸሪ ኢና ንደሊ። ያው እቲ ሕማም ዘልንያ ክንዕሪ በብደረጅኡ ንባዕሉ እውን ክርኢ ካብ መጀመርያ ንኣና ማለት እዩ። ድሕሪኡ ኸ ንባዕሉ እውን ይፈትሽ፣ ንባዕሉ እውን ክጸሪ ኣለዎ። ሕድ ሕድ ክሳብ ታሕቲ ኩሉ እንድዮ ዘባላሹ ዘሎ በብደረጅኡ። እቲ ናይ ላዕሊ ያው ፍልይ ዝበለ እዩ ማለት እዩ። ንሱ ሒዙካ እውን ክጠፍእ እዩ። ንዝተፈለየ ትኹረት ኢና ክንህቦ። እቲ ካሊእ ኸ ዋላ ብውልቁ እውን ዘባላሸዎ ክህልዎ እዩ። ኩልና እንተዓሪና እያ እታ ኸለ ከምዛ ዘለያ ድማ ብሃገር እውን ከምኣ እንተኾይና እያ እታ ነገር እውን ክትዕረ። እቲ ዋና እቲ ዝጀመርናዮ ጉዕዞ እውን ክነሳልጥ ንኽእል።